ዕዙዝ ሰላምታ እናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 27 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባጃንን ሊብያን ናይ ዮሃና መልእኽቲ ሰዲዶም። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን በዓል ናጽነት ብልዑል ማዕረግ ኣብዒሎም። ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ 78 ሚእታዊት ኣብ ገጠራት ምዃነን ተሓቢሩ። ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ ተረርቲ እገዳታት ክውስን ብኣሜሪካ ንዝቐረበ እማመ ቻይናን ሩስያን ዓጊተንኦ። ባይቶ ዒራቕ ምምሕያሽ ዝምድና ሃገሩ ምስ እስራኤል ንዝእግድ እማመ ብዓብላሊ ድምጺ ኣጽዲቑ። ሰራዊት ኒጀር ብዘካየዶ ሰፊሕ ስርሒት ብውሕዱ 40 ኣባላት ቦኮ ሓራም ከም ዝቐተለ ኣፍሊጡ። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባጃንን ሊብያን ብምኽንያት ጽምብል መበል 31 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ጳጳስ ፍራንሲስ ናይ ቫቲካን፣ ፕሬዚደንት ሪፐብሊክ ኣዘርባጃን ኢልሃም ዓሊየቭን ኣቦ መንበር ፕሬዚደንታዊ ባይቶ ሊብያ መሓመድ ኣልመንፊን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ክልቲኣዊ ዝምድና ንምምዕባል ዘለዎም ድሌት ገሊጾም። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን መበል 31 ዓመት ጽምብል ናጽነት ብልዑል ማዕረግ ኣብዒሎም። ከካብ ቦትኡ ንዝበጽሓና ሓበሬታ ኤፍሬም ግደ። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን ካብ 21 ክሳብ 23 ግንቦት ኣብ ዝወደብዎ ስነ ስርዓት፣ መበል 31 ዓመት በዓል ናጽነት ንያትና ናጻ ሕርያና ብዝብል ቴማ ብልዑል ማዕርግ ኣብዒሎም። ኣብ ዓባይ ብሪጣንያ ከተማታት ለንደን፣ ማንቸስተር፣ በርሚንግሃም፣ ኒውካስል፣ ሼፊልድ፣ ኖቲንግሃም፣ ኮቨንትሪ፣ ሊድስ፣ ሚድልስብሮ፣ ካርዲፍ፣ ግላስኮ፣ ዊክፊልድን ሌስተርን ኣብ ዝተኻየደ ብባህላውን ስነ ጥበባውን መሰናድኦታት ዝተሰነየ ድሙቕ ጽምብላት፣ ተሳተፍቲ መሳርዖም ኣደልዲሎምን ጥምረቶም ኣሐይሎምን ሃገራዊ መደባት ንምዕዋት ቃሎም ኣሐዲሶም። ኣብ ከተማ ለንደን ኣብ ዝተገብረን ልዕሊ 2500 ዜጋታት ከምኡውን ዲፕሎማሰኛታት፣ ኣባላት ዝተፈላለያ ትካላት ብሪጣንያን ሞያውያንን ዝተረኽብሉ ስነ ስርዓት፣ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ነቲ ዕለት ንዘማዕረጉ ኩላቶም ድሕሪ ምምስጋን፣ ንህሉው ኩነታት ሃገርን ገስጋስ ዝተወጠኑ መደባትን ዝምልከት መብርሂ ሂቡ። ኣቦ ወንበር ማሕበረ ኮም ኤርትራውያን ብሪጣንያውያን ኣቶ መሓመድ ማሕሙድ ብወገኑ፣ ንትርጉምን ኣገዳስነትን ጽምብል ናጽነት ኤርትራ ብምጥቃስ፣ ብፍላይ ካብ ሃገሮም ወጻኢ ንዘለዉ ኤርትራውያን ኣብ ምጥርናፍ፣ ሃገራውነት ኣብ ምኹስኳስን ሃገራዊ ክብርታት ኣብ ምስራጽን ልዑል ኣበርክቶ ከም ዘለዎ ገሊጹ። እቲ ጽምብል ንጉዕዞ ታሪኽ ህዝቢ ኤርትራ ንናጽነት ብዘንጸባርቕ ሙዚቃዊ ድራማ፣ ከምኡውን ባህላዊ መሰናድኦ ዝማዕረገ እዩ ነይሩ። እዚ ከምዚ ኢሉ እንከሎ፣ ኣብ ካናዳ ከተማታት ቶሮንቶ፣ ሃሊፋክስ፣ ሞንሪያል፣ ኦታዋ፣ ሃሚልተን፣ ኪችነር፣ ዊንድሶር፣ ረጃይና፣ ሳስካቱን፣ ካልጋሪ፣ ኤድመንተን፣ ቫንኮቨር፣ ብሩክስን ካልኦትን ዝነብሩ ኤርትራውያን፣ ንጽምብል መበል 31 ዓመት ናጽነት ብዕዙዝ ተሳትፎን ምዕሩግ ኣገባብን ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። እቲ ካብ ከተማ ናብ ከተማ ፍሉይ ድምቀት ዝነበሮ ጽምብላት፣ ቃል ጽምብል፣ ባህላዊ ጸወታታት ኣዴታት፣ መዛሙር ህጻናትን ቆልዑን፣ መደባት መንእሰያት፣ ከምኡውን ኣዘናጋዒ ባህላዊ ጸወታታት ዘጠቓልል እዩ ነይሩ። ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ እተን 78 ሚእታዊት ኣብ ገጠራት ምዃነን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሁሴን ናይብ ሓቢሩ። ጋዜጠኛ በርሃ ኣስፋሃ ንዘዳለዎ ጸብጻብ ሳምራዊት ሊቪዮ ክተቕርቦ እያ። መንግስቲ ኤርትራ ኣገልግሎት ትምህርቲ ንምስፋሕን ተሳታፍነት ንምዕባይን ብዝተኸተሎ ንርሑቕ ገጠራት ቀዳምነት ዝህብ ስትራቴጂ፣ ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ እተን 78 ሚእታዊት ኣብ ገጠራት ምዃነን ተሓቢሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ንኤሪና ኣብ ዝሃቦ ሓበሬታ፣ ፖሊሲ መንግስቲ ኤርትራ ኩሉ ዜጋ ናይ ምምሃር መሰሉ ክሕሎ፣ ትምህርቲ ብነጻ ክወሃብ፣ ኣብ ኩሉ ከባቢታት ምዕሩይ ዝርግሐ ዘለዎ ብዓይነት ብሉጽ ትምህርቲ ክረጋገጽ፣ ከምኡ እውን ኣብ መትከል ማሕበራዊ ፍትሒ ዝተመርኮሰን ሓድነት ህዝቢ ዝሕሉን ክኸውን ዝብል ከም ዝኾነ ብምጥቃስ፣ ነዚ ንምትግባር ዘይተሓለለ ጻዕሪ ክካየድ ምጽንሑ ገሊጹ። ቅርቦት ናይ ማሕበራዊ ኣገልግሎት ከም ትምህርቲ ምሳሌ ብፍላይ ኣብ ማሕበራዊ ፍትሒ ዝተመርኮሰ እዩ። ኣብ መትከል ናይ ማሕበራዊ ፍትሒ ዝተመርኮሰ እዩ። እዚ ሓደ ዓብዪ ፕሪንስፕል እዩ። ማሕበራዊ ፍትሒ ከምቲ ንፈልጦ እቲ ዝወረስናዮ ሕብረተሰብ ሓላፍ ዘላፍ፣ ኣብ መንጎ ገጠራትን ከተማታትን ዘሎ ጸጋታት ኣጠቓቕምኡን ዝተፈልየ፣ ዓቕምታት ናይ ሰባት ከኣ ካብ ገጠር ናብ ከተማ እናተፈላለየ፣ እዚ ሃጓፋት እዚ ኣሎና ኣብ ውሽጢ ሕብረተሰብና። እቲ ሕብረተሰብ ምዕሩይ ኣገልግሎት ናይ ትምህርቲ ክረክብ ኣብ መሰረቲ ማሕበራዊ ፍትሒ ዝተመርኮሰ ቅርቦት ናይ ኣገልግሎት ክኸውን ከሎ ግን ኩሉ ተጠቃማይ ይኸውን ኣሎ ማለት እዩ። ንሱ ጥራይ ዘይኮነ፣ ኣብ መትከል ናይዚ ፕሪንስፕል ተመርኪስና እንህቦ ኣገልግሎት ክኸውን ከሎ ነቲ ርሑቕ ከባቢታት ቀዳምነት ዝሃበ፣ ነቲ ውጹዕን ቅድሚ ሕጂ ካብ ብዝተፈላለየ ምኽንያት ኣገልግሎት ተሓሪሙ ዝጸንሐ ክፋል ናይቲ ሕብረተሰብ ዝያዳ ንዑ ቀዳምነት ሂቡ ኣብኦም ዘተኮረ፣ ነዚ ጋግ ዝጸንሐ ሕብረተሰብ ከጽብብ ብዝኽእል ኣገባብ ክኸውን ኣለዎ እቲ ዝወሃብ ኣገልግሎት። ነጻ እዩ፣ ቤት ትምህርቲ ተኸፊትናልካ ኣለና ኢልካ ኣይኮንካን ክትህቦ። እንኮላይ ተጠቃማይ ናይዚ ዕድል ክኸውን ከም ዘለዎ ክትገብር እንተኾይንካ ግን፣ ምስኡ ክኸይድ ዝኽእል፣ ካብ ትምህርቲ ክሕርሞ ዝኽእል ዝዕንቅጽ ነገራት እናኣለኻ ብግቡእ ተጠቃማይ ናይዚ ዕድል ዝኾነሉ መትከል ክኸውን ከም ዘለዎ እዩ እቲ ጻዕሪ ዝግበር። ብዲስፕሊንን ብመንፈስ ናይ ሃገራውነትን ዝኹስኮሱ ዜጋታት ክንሃንጽ እዩ እቲ ቀንዲ ዕላማና። ኣፍረይቲ፣ ንስራሕ ብቑዓት ዝኾኑ ዜጋታትን መንእሰያትን ምምልማል ከኣ ሓደ ካብቲ ቀንዲ ዕላማታት እዩ። ሕጂ እዚ እቲ መትከል ናይ መንግስቲ ኤርትራ ዝኽተሎ ኣብ ትምህርቲ እዩ። ኣብዚ ውሽጢ 31 ዓመታት ኣብዚ ጽላት እዚ ብዝተገብረ ገዚፍ ወፍሪ፣ ካብ ቅድመ ትምህርቲ ክሳብ ካልኣይ ደረጃ 280 ናይ ኣካዳሚ፣ ሓንቲ ድማ ናይ ቴክኒክ ጥራይ ዝነበረ ቁጽሪ ኣብያተ ትምህርቲ፣ ኣብዚ እዋን እዚ ናብ 2142 ናይ ኣካዳምን ሸውዓተ ናይ ቴክኒክ ክብ ከም ዝበለ ዝሓበረ ኣቶ ሙሳ፣ ቀዳምነት ነቲ ናይ ትምህርቲ ዕድል ከይረኸበ ዝጸንሐ ርሑቕ ገጠራት ስለ ዝተዋህበ፣ ኣብ ከተማታት ዝተሃንጻ 22 ሚእታዊት ምዃነን ኣነጺሩ። ሎሚ ኣብ ኩሉ ጽፍሕታት ማለት እዩ፣ ካብ ቅድመ ትምህርቲ ጀሚርካ ክሳብ ካልኣይ ደረጃ ንዛረብ እንተኾይንና፣ 2142 ኣብያተ ትምህርቲ ኣለዋና። እዚአን ኣገልግሎት ይህባ ኣለዋ ማለት እዩ። 78 ካብ ሚእቲ ካብተን ኣብያተ ትምህርትና ኣብ ገጠራት ተዘርጊሐን ዘለዋ እየን። 22 ካብ ሚእቲ ኸኣ ኣብ ከተማታት። ሕጂ እዚ ምስቲ ኣቐዲምና ዝረኣናዮ መትከል ናይ ማሕበራዊ ፍትሒ ምንጋስ ክንሪኦ እንድሕር ኮይንና፣ ዝያዳ እቲ ጠመተና ኣብ ገጠር ኮይኑ፣ ነቲ ርሑቕ ከባቢታትን ዝበዝሕ ህዝቢ ዝቕመጦ ቀዳምነት ተዋሂቦ ኣገልግሎት ትምህርቲ ናብኡ ገጹ እናስፋሕፍሐ ክኸይድ ምህላዉ ጽቡቕ ዘተባብዕ ኣንፈት ምዃኑ የረጋግጸልና እዩ። ነዚ ዝያዳ ክንርድኦ መታን ብመልክዕ ናይ ተጠቃምነት ናይ ብዝሒ ህዝቢ ነዘን ቤት ትምህርቲ ክንሪአን እንድሕር ኮይንና፣ ንሱ እውን ሓደ ዘተባብዕ እዩ። ንኣብነት ሓንቲ ቅድመ ትምህርቲ ን5000 ዝኸውን ህዝቢ ዝቕመጦ ከባቢ ተገልግል ኣላ ሓንቲ ቅድመ ትምህርቲ። ሓንቲ ናይ መባእታ ቤት ትምህርቲ ከኣ ንኣስታት 3000 ዝኸውን ተቐማጣይ ዘለዋ ከባቢ ተገልግል ኣላ ማለት እዩ። ሓንቲ ናይ ማእከላይ ደረጃ ን7500 ዝኸውን ህዝቢ ዝቕመጣ ከባቢ ተገልግል ኣላ ማለት እዩ። ኣብ ካልኣይ ደረጃ፣ ሓንቲ ካልኣይ ደረጃ ን28000 ዝኸውን ህዝቢ ዝጥቀመሉ ከባቢታት እያ ተገልግል ዘላ። ስለዚ እቲ ብዝሒ ናይ ተገልጋልነት ካብዚ ንላዕሊ፣ ብፍላይ ኣብቲ ካልኣይ ደረጃ ክንሪኦ እንድሕር ኮይንና፣ ክኸይድ ዝግብኦ ምዃኑ፣ ናብኡ ብዙሕ ክንሰርሓሉ ዝግብኣና ምዃኑ ዝሰሓት ኣይኮነን። ቴክኒካውን ሞያውን ስልጠናታት ዝህባ ኣብያተ ትምህርቲ ሓንቲ ጥራይ ጸኒሓትና ክንብል ጸኒሕና። ሕጂ ኣብ ኩለን ዞባታት ተዘርጊሐን ዘገልግላ ዘለዋ ሸውዓተ ኣብያተ ትምህርቲ ናይ ቴክኒክን ሞያን ትምህርቲ ዝህባ ኣለዋና። ሓሙሽተ ኣብያተ ትምህርቲ ከኣ ኣብ ሳዋ ተደኲነን ኣለዋ። እዚአን ኩለን ተደሚረን ኣብ ዓመት ኣስታት 2500 ክሳብ 3000 ዝበጽሕ ምሩቓት ሞያውያን ተፍሪ ኣላ ማለት እዩ። ንተሳታፍነት ኣብ ማእዲ ትምህርትን ቁጽሪ መምሃራንን ብዝምልከት ኣብ ዝሃብዎ ሓበሬታ ድማ፣ ብደረጃ ሃገር ካብ 200,000 ዘይበዝሑ ተምሃሮን ኣስታት 4500 መምሃራን ጥራይ ከም ዝነበሩ፣ ኣብዚ እዋን እዚ ግና 48 ሚእታዊ ደቂ ኣንስትዮ ዝርከቦም ልዕሊ 650,000 ተምሃሮን 20,000 መምሃራንን ከም ዘለዉ ብምጥቃስ፣ ደቂ ኣንስትዮ ካብ ተሳተፍቲ ሓሊፈን ተወዳደርቲ ክኾና በቒዐን ከም ዘለዋ ኣረዲኡ። ብዝሒ ተምሃሮና ልዕሊ 650,000 በጺሖም ኣለዉ። እቲ ዘሐጉስ ከኣ ካብዚኦም ብሃገራዊ ገምጋም ክንሪኦ እንድሕር ኮይንና፣ 48 ካብ ሚእቲ ከኣ ደቂ ኣንስትዮ እየን። እዚ እቲ ካብ ዞባ ናብ ዞባ ዘሎ ፍልልያት ገዲፍካ እቲ ሓፈሻዊ ሃገራዊ ገምጋም እዩ። ብዘይካዚ ኣቶ ሙሳ፣ መሃይምነት ንምጥፋእ ኣስታት 2000 ነቑጣታት ትምህርቲ ንዓበይቲ ከም ተኸፍታ፣ መጠን ምጥፋእ መሃይምነት ድማ ካብ 20 ሚእታዊት ናብ 85 ሚእታዊት ከም ዝበረኸ ብምሕባር፣ ኣብ ገጠራት ናይ ትምህርቲ ዕድል ንዝሓለፎም ካብ 9 ክሳብ 14 ዓመት ዝዕድሚኦም ህጻናት ብመደብ ዓርዮት ንኽረኽቡ ይስርሓሉ ከም ዘሎን፣ ዛጊት ኣስታት 40,000 ህጻናት ተጠቀምቲ ናይዚ ዕድል ኮይኖም ከም ዘለዉ ኣብሪሁ። ኣዝየን ውሑዳት እየን ነይረን ነቑጣታት ናይ መሃይምነት ምጥፋእ። ሎሚ ኣብዛ እዋን እዚኣ ልዕሊ 2000 ዝኾና ነቑጣ ናይ ምሸታዊ ናይ መሃይምነት ምጥፋእ ትምህርቲ ዝህባ ትካላት ኣለዋና ማለት እዩ። ኣብ ርሑቕ ገጠራት ዝቕመጡ ቆልዑ፣ ህጻናት፣ ዕድል ናይ ትምህርቲ ብዝተፈላለየ መንገዲ ከይረኽቡ ጸኒሖም፣ ዕድመ ትምህርቲ ናይ 6 ዓመት፣ ካብ 6 ዓመት ክኣትዉ ኣለዎም ድዩ ዝብል እቲ ፖሊሲ፣ ነዚ ዕድል ዘይረኸቡ ህጻናት ካብ 9 ዓመት ዝዕድሚኦም ክሳብ 14 ፍሉይ ኣተሓዛ ግበረሎም ኣሎ። መደብ ዓርዮት ዝበሃል፣ መደብ ኣርክቦም ብትግራይ እታ ቃል ኣርክቦም ትብል መደብ ተወፂኣ። ነዞም ህጻናት እዚኣቶም ኣብ ርሑቕ ገጠራት ዝርከቡ ዕድመ ትምህርቲ ዝሓለፎም፣ ፍሉይ መደብ ናይ ትምህርትን ካሪክለምን ዝተዳለወሎም ኣሎ። ንዕኦም ንኣብነት ሕጂ ናይ መባእታ ቤት ትምህርቲ ካብ ቀዳማይ ክሳብ ሓምሻይ 5 ዓመት ትወስደሉ ኣብ ስሩዕ ዘሎ። ነዞም ህጻናት እዚኣቶም ብዕድመ ዝበሰሉ ግን ከኣ ትምህርቲ ዝተሓረሙ ዓበይቲ ስለ ዝኾኑ፣ እዚ ናይ 5 ዓመት ናብ 3 ዓመት ተጸሚቑ ሓድሽ ካሪክለም ተዳልዩ ኣሎ። ኣብ ውሽጢ 3 ዓመት ከም ዝሽፍንዎ ግበር። ብኡ ኢና ዓርዮት ትበሃል። ድሕሪኡ ሓምሻይ ምስ ወድኡ ቁጸሩ እዚኦም 3 ዓመት ተማሂሮም። ነቶም ማእከላይ ደረጃ ዘለዉ የርክብዎም፣ ምስኦም ከኣ ትምህርቶም ክቕጽልሉ ዝኽእሉ ዕድል ይፈጥር ማለት እዩ። ክሳብ ሕጂ በዚ ዝሓለፈ እዋናት ካብ ነጅምሮ እዚ መደብ እዚ ልዕሊ 40,000 ዝኾኑ ኣብ ርሑቕ ገጠራት ዝርከቡ ህጻናት ተጠቀምቲ ናይዚ ዕድል እዚ ረኺቦም ኣለዉ። ካሪክለም ትምህርቲ ክለሳ ተገይሩሉ ካብ 2003 ጀሚሩ ንናይ ስራሕ ዓለምን ቀጻሊ ትምህርትን ዘዳሉ፣ ተማሃራይ ክቐስሞ ኣብ ዝግባእ ፍልጠትን ክእለትን ዘተኮረ፣ ተማሃራይ ዘማእከለ፣ ከምኡውን ምስ ምዕባለ ዓለም ዝጓዓዝ ኮይኑ፣ ካብ ዝሓለፈ ዓመት ገምጋም እናተገበረሉ ይስርሓሉ ከም ዘሎ ድሕሪ ምብራህ ከኣ፣ ኮሚተታት ወለዲ ኣብ ገስጋስ ትምህርቲ ንዝገብርኦ ዘለዋ ልዑል ኣበርክቶ ሞጊሱ። ኣቶ ሙሳ ሑሴን ናይብ ኣብ መወዳእታ፣ ጽላት ትምህርቲ ንበይኑ ተነጺሉ ዝምዕብል ስለ ዘይኮነ፣ ኩለን ጽላታት መንግስቲ ኣብ ዝርግሐ፣ ስፍሓትን ብቕዓትን ትምህርቲ በብዘለወን ዓውዲ ኣበርክቶአን ከሐይላ ኣዘኻኺሩ። ኣብ ከተማ ከረን ንዝቐሰምዎ ፍልጠት ብግብሪ ስለ ዝሰርሕሉ ሰብ ዋኒን ክኾኑ ከም ዝበቕዑ ኣብ ዝሓለፈ ዓመታት ብሞያ ዝሰልጠኑ መንእሰያት ገሊጾም። ወኪል ኤረና ተስፋ ሚካኤል ገብረየስ ንዘዳለዎ ዜናዊ ጸብጻብ ያሲን ሳላሕ ከቕርቦ እዩ። ንዝቐሰምዎ ፍልጠት ብግብሪ ስለ ዝሰርሕሉን ስለ ዘማዕበልዎን ክኢላታት ሰብ ዋኒን ክኾኑ ከም ዝበቕዑ ብሞያ ዝሰልጠኑ ኣብ ከተማ ከረን ዝርከቡ መንእሰያት ገሊጾም። እዞም ኣብ ዝተፈላለየ ክሊ ዕድመ ዝርከቡ ብሃገራውያን ማሕበራት ኣብ ዝተወደበ ስልጠናታት ዝተሳተፉ ዜጋታት፣ ስልጠና ምቕሳም ንበይኑ ኣኻሊ ከም ዘይኮነ ብምሕባር፣ ምስጢር ዓወቶም ናይ ስራሕ ድሌትን ክገብር እየ ዝብል ኒሕን ምዃኑ ኣነጺሮም። ቅድሚ 10 ዓመት ብስነ ጽባቐ ጸጉሪ ርእሲ ዝሰልጠነት ወይዘሮ ሰላም ዮሃንስ፣ ፈለማ ንብረት ተኻርያ ስርሓ ከም ዝጀመረት፣ ምስ ግዜ ግን እናዓበየትን እናማዕበለትን ከም ዝመጸት ብምሕባር፣ ኣብዚ እዋንዚ ትካል ኣብ ርእሲ ምውናና፣ መምህር ስነ ጽባቐ ጸጉሪ ርእሲ ኮይና ትነጥፍ ከም ዘላ ገሊጻ። በዓል ሞያ ጽርበት ዕንጸይቲ ኮይኑ ዝሰርሕ ዘሎ ኣቶ ሱሌማን ሳልሕ ብወገኑ፣ ዝንባለ ናይቲ ዝሰርሓሉ ዘሎ ሞያ እኳ እንተነበሮ፣ ብግቡእ ዘይሰልጠነ ብምንባሩ ግን፣ ብኣድማዕነት ክሰርሓሉ ይኽእል ከም ዘይነበረ ብምጥቃስ፣ ብዝረኸቦ ዕድል ስልጠና ምስ ቀሰመ ግን፣ ነብሱ ክኢሉ ንኻልኦት ናይ ስራሕ ዕድል ክፈጥር ከም ዝበቕዐ ሓቢሩ። ወይዘሮ ዛይድ ገብረክርስቶስ እውን፣ ሳላ ዝወሰደቶ ናይ ኢደ ጥበብ ስልጠና፣ ሎሚ ንሳን ስድራ ቤታን ብሞያ ማእለማ፣ ጥልፍን ርክያሞን ናብርኦም ክልውጡ ከም ዝኸኣሉ እያ እትገልጽ። እዞም ብዝተፈላለየ ሞያታት ሰልጢኖም ክኢላታት ክኾኑ ዝበቕዑ ወገናት ናብ ዓወት ዘብጽሖም ክሰርሕ ዝብል ሓያል ኒሕ፣ ምኽሪ ክኢላታት ምውካስ፣ ከምኡውን ድሕሪ ስልጠና ዝተገበረሎም ምክትታልን ምትብባዕን ከም ዝኾነ እዮም ዝምስክሩ። ህዝቢ ኣብ ምትሕልላፍ ዘይንቀሳቐስ ንብረት ጥንቃቐ ከዘውትር ሓላፊ ቤት ጽሕፈት ህዝባዊ ኖታሪ ዞባ ማእከል ኣቶ ሰለሙን ነጋሽ ጸዊዑ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ሰለሙን ንታሪኽ ህዝባዊ ኖታሪ ኣብ ኤርትራን ኣገዳስነቱ ብምጥቃስ፣ ድሕሪ ናጽነት ብምውዓልን ምትሕልላፍን ዘይንቀሳቐስ ንብረት ፍሉይ ሓላፍነት ዝተሰከመ ትካል ህዝባዊ ኖታሪ ኣብ ወርሒ ታሕሳስ 1995 ኣብ ትሕቲ ምምሕዳር ዞባ ማእከል ክነጥፍ ከም ዝቖመ ገሊጹ። ንቐንዲ መትከላትን ዕማማትን ህዝባዊ ኖታሪ፣ ሓቀኛን ቅኑዕን ህዝባዊ ረብሓ ዘገልግሉ ሰነዳት ምስናድን ኣብ ግብሪ ዝውዕል ምስክርነት ምሃብን ምርግጋጽ ሕጋውነት፣ ምምስኻር ሰነዳት ዋንነት፣ ምትሕልላፍ ዘይንቀሳቐስ ንብረት፣ ውክልናን ካልኦት ንሕጋዊ መስርሕ ዘገልግሉ ሰነዳት ምርግጋጽን ከም ዘጠቓልሉ ኣቶ ሰለሙን ኣብሪሁ። ንንጥፈታት ናይቲ ቤት ጽሕፈት ከብርህ እንከሎ ድማ፣ ምፍጻም ውዕል መሸጣ ዘይንቀሳቐስ ንብረት፣ ውርሲ ብሕጊ፣ ውርሲ ብኑዛዜ ወይ ብለበዋ፣ ውህብቶ፣ ምቅሊት ንብረት ምፍጻም፣ ምትሕልላፍ ወይ ምቕያር ንብረት፣ ከምኡውን መስርሕ ምትሕልላፍ መንግስቲ ዝተወገኑ ኣባይቲ ከም ዝርከቡ ሓቢሩ። ሓላፊ ቤት ጽሕፈት ህዝባዊ ኖታሪ ዞባ ማእከል ኣቶ ሰለሙን ነጋሽ ኣብ መወዳእታ፣ ካብ 2016 ክሳብ 2021 ኣስታት 12,893 ፋይላት ከም እተቐበሉ ኣፍሊጡ። ዝስዕብ ኣህጉራዊ ዜና እዩ። ሰሜን ኮርያ ተካይዶ ዘላ ፈተነ ዓነውቲ ኣጽዋር ከተቋርጾ ጸቕጢ ንምግባር፣ ባይቶ ጸጥታ ኣብ ልዕሊኣ ተወሳኺ ተረርቲ እገዳታት ክውስን ትማሊ 26 ግንቦት ብኣሜሪካ ንዝቐረበ እማመ፣ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገቶ ተቓሊሑ። እቲ ኣሜሪካ ዘቕረበቶ እማመ፣ ሰደድ ነዳዲን ትምባኾን ናብታ ሃገር ንምእጋድ ዝዓለመ ምንባሩ ተሓቢሩ። ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ኣብ ዝሃበቶ መግለጺ፣ ስቕታ ባይቶ ጸጥታ ንሰሜን ኮርያ ኣሻዲንዋ ከም ዘሎ ወቒሳ። ኣምባሳደር ቻይና ኣብ ሕቡራት ሃገራት ዣንግ ጃን ብወገኑ፣ ተወሳኺ እገዳን ጸቕጥን ኣሉታዊ ሳዕቤናቱ ከም ዝዓዝዝን ምትፍናን ከም ዘዕርግን ሓቢሩ። ኣምባሳደር ሩስያ ቫሲሊ ኔቤንዝያ ድማ ሃገሩ ንዘየድማዕነትን ኢሰብኣውን እገዳታት ኣብ ልዕሊ ሰሜን ኮርያ ብዝምልከት ተኸታታሊ መግለጺታት ምውጻእ ብምጥቃስ፣ እቲ እማመ ተቐባልነት ከም ዘይብሉ ኣረዲኡ። ኣሜሪካ ነዚ እማመ ተቕርብ ዘላ፣ ሰሜን ኮርያ ብ25 ግንቦት ሰለስተ ሓደሽቲ ፈተነታት ባሊስቲካዊ ሚሳይል ከም ዘካየደት ድሕሪ ምቅልሑ እዩ። ሰሜን ኮርያ ዘለዋ ኒኩለሳዊ ኣጽዋርን ተማዕብሎ ዘላ ዓነውቲ ኣጽዋርን ዋሕስ ልኡላውነታ ምዃኑ ምግላጽ፣ ኣንጻራ ዝቐንዐ ተጻብኦ ኣሜሪካን ኤስያውያን መላፍንታን ከየብቅዕ ከም ዘይተቋርጾ እያ ብተደጋጋሚ ክትሕብር ጸኒሓ። ኣሜሪካን ኤስያውያን መሻርኽታን ኣብ ወሰናስን ዶባታ ዘካይድዎ ወተሃደራዊ ልምድን ኣብ ኣህጉራዊ መጋብያታት ኣንጻራ ዝወስድኦ ስጉምትን ነቲ ዘሎ ፍልልይ ብዲፕሎማስያዊ መዳይ ንምፍትሑ ድልየት ከም ዘይብለን ዘነጽር ምዃኑ እትሕብር ሰሜን ኮርያ፣ ምምዕባልን ፈተነን ዘመናዊ ኣጽዋር ከም እትቕጽሎ ኣገዲድዋ ከም ዘሎ እያ ትምጉት። ባይቶ ዒራቕ ምምሕያሽ ዝምድና ሃገሩ ምስ እስራኤል ንዝእግድ እማመ ትማሊ 26 ግንቦት ብዓብላሊ ድምጺ ከም ዘጽደቖ ተገሊጹ። እቲ እማመ ኣብ ጥቅምቲ 2021 ኣብ ዝተኻየደ ባይታዊ ምርጫ ዝለዓለ ቁጽሪ መናብር ብዝተዓወተ ካብ ቀንዲ መራሕቲ ሃይማኖት ናይታ ሃገር ዝኾነ ሙቕታዳ ኣልሳዳር ዝምራሕ ፖለቲካዊ ሰልፊ እዩ ተነዲፉ። እቲ ፖለቲካዊ ሰልፊ ዝምድናታት ሃገሩ ምስ ኣሜሪካ ክቋረጽን ኣብታ ሃገር ዓስኪሩ ዘሎ ሰራዊት ኣሜሪካ ክወጽእን ክጽውዕ ምጽንሑ እዩ ዝሕበር። እዚ ብባይቶ ዒራቕ ዝተወስደ ስጉምቲ ነቲ ንህላወ ስሙር ማእከላት ስለላ እስራኤል ኣብ ዞባ ኣንባር ከብቅዕ ክጽውዕ ዝጸንሐ ዝድግፍ ብምዃኑ፣ ኣብ ምርግጋእ ፖለቲካዊ ወጥሪ ዒራቕ ተራ ከም ዝህልዎ እዩ ዝግለጽ። ኢራንን ምስኣ ዝደናገጹ ዕጡቓት ሓይልታትን ኣብ ልዕሊ ኣብ ዒራቕ ዝርከብ ዝገለጽዎ ዒላማታት እስራኤል መጥቃዕቲ ከካይዱ ምጽንሖም ይፍለጥ። ሰራዊት ኒጀር ኣብ ሳልስቲ እዚ ብዘካየዶ ሰፊሕ ስርሒት ብውሕዱ 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። እቲ ንካሜሮን፣ ናይጄርያን ጫድን ኣብ ዘዳውብ ከባቢታት ቀላይ ጫድ ዝተኻየደ ስርሒት፣ ሓያሎ ኣባላት ናይቲ ሽበራዊ ጉጅለ ከም ዝቖሰሉን ንዋታዊ ዕንወት ከም ዝወረደን ሰራዊት ኒጀር ሓቢሩ። ብርክት ዝበለ ኣጽዋር ከም እተማረኸን ተገሊጹ። ይኹን እምበር፣ ኣብቲ ወተሃደራዊ ስርሒት ሸውዓተ ኣባላቱ ከም ዝኸሰረ ሰራዊት ኒጀር ብተወሳኺ ኣፍሊጡ። ምስ ቀላይ ጫድ ዝዳወባ ሃገራት ምዕራብ ኣፍሪቃ፣ ማለት ጫድ፣ ካሜሩን፣ ናይጄርያን ኒጀርን፣ ኣብቲ ዞባ ንዝንቀሳቐሱ ዕጡቓት ጉጅለታት ብሓፈሻ፣ ቦኮ ሓራም ድማ ብቐንዱ ንምድምሳስ ኣብ ዝሓለፈ ወርሒ መጋቢት ሓባራዊ ወተሃደራዊ ሓይሊ ብምቋም ወፍሪ ከም ዘበገሳ እዩ ዝግለጽ። ቦኮ ሓራም ካብ 2009 ኣብ ናይጄርያን ጎረባብቲ ሃገራትን ብዘካየዶ መጥቃዕታት ልዕሊ 36,000 ሰባት ክቕተሉ እንከለዉ፣ ልዕሊ 3 ሚልዮን ካብ ኣባይቶም ከም እተመዛበሉ ጸብጻባት ውድብ ሕቡራት ሃገራት የረድኡ። ሚኒስተር ጉዳያት ወጻኢ ዋንግ ዩ ዝመርሖ ላዕለዋይ ልኡኽ ቻይና ኣብ ሸሞንተ ደሴታውያን ሃገራት ዞባ ፓሲፊክ ማለት ዑደት ንምፍጻም ትማሊ 26 ግንቦት ደሴታት ሰሎሞን ኣትዩ። ላዕለዋይ ልኡኽ ቻይና ድሮ ምስ ሰብ መዚ ደሴታት ሰሎሞን ተራኺቡ ኣብ ሓያሎ ጉዳያት ከም እተዘራረበ ክፍለጥ ተኻኢሉ ኣሎ። ቻይና ኣብዚ ዑደት እዚ ምስተን ደሴታትን ሃገራት ኣብ ጸጥታ፣ ንግድን ካልእን ዘተኮረ ስምምዓት ክትክትም ትጽቢት ይግበር። ሚኒስተር ዋንግ ዩ ዑደቱ ናብ ደሴታት ፊጂ፣ ካሪባቲ፣ ሳሞዋ፣ ቶንጋ፣ ቫኑዋቱ፣ ፓፓ ኒው ጊኒን ቲሞር ለስተን ብምቕጻል ተወሳኺ ርክባት ከካይድ መደብ ኣሎ። ቻይናን ደሴታት ሰለሙንን ኣብ ዝሓለፈ ወርሒ ሚያዝያ ጸጥታዊ ውዕል ከም ዝኸተማ ዝዝከር ኮይኑ፣ እቲ ውዕል ንሰላምን ርግኣትን ናይቲ ዞባ ዝድርዕ ከም ዝኾነ ምሕባረን ይዝከር። ፕሬዚደንት ኪባ ሚዌል ዲያዝ ካነል ዝመጽእ ወርሒ ሰነ ኣብ ዝካየድ ዋዕላ ውድብ ሕቡራት ሃገራት ከም ዘይሳተፍ ብወግዒ ኣፍሊጡ። ፕሬዚደንት ካነል ነዚ ዝገለጸ ኣሜሪካ ንገለ ኣባላት ሃገራት ኣብቲ ዓመታዊ ዋዕላ ከይሳተፋ ተዓግተን ኣብ ዘላትሉ እዋን እዩ። እቲ ዋዕላ ጸንባሪ እምበር ፈላላዩ ክኸውን ከም ዘይግባእ ዝገለጸ ፕሬዚደንት ኪባ ኣባል ሃገራት ንመርገጺ ኣሜሪካ ብሓባር ክቃወማ ጸዊዑ ኣሎ። ኣሜሪካ ንቬኔዙዌላ፣ ኒካራጓን ኪባን ዝርከበን ኣባል ሃገራት ኣብቲ ዋዕላ ከይሳተፋ ክትክልክለን መደብ ከም ዘለዋ ክትሕብር ምጽንሓ እዩ ዝግለጽ። በቲ ውጥን ዝተቖጥዐ ፕሬዚደንት ሜክሲኮ ኣንድረስ ማኑዌል ሎፐዝ ሃገሩ ኣብቲ ኣብ ከተማ ሎስ ኣንጀለስ ዝካየድ ዋዕላ ብጸሓፊ ጉዳያት ወጻኢ ከም እትውከል ምሕባሩ ይዝከር። ካልኦት ኣባል ሃገራትን ንመርገጺ ኣሜሪካ ይቃወማ ብምህላወን እቲ ምምሕዳር ፕሬዚደንት ጆ ባይደን ጽልኡ ከዕብየሉ ተመዲቡ ዘሎ ዋዕላ ኣገዳስነቱ ከይጎድል ስግኣት ኣሎ። ንፖሊሲታት ኣሜሪካ ዝቃወማ ኒካራጓ ትርከበን ገለ ኣባላት ሃገራት ኣሜሪካ ኣባልነተን ክስሕባ ምዃነን ከጠንቅቓ ጸኒሐን ኣለዋ። ኣብ 2022 ብሰንኪ ሓያሎ ረቋሒታት ዓለማዊ ቁጠባዊ ዝሕታለ ክስዕብ ልዑል ተኽእሎ ከም ዘሎ ዓለማዊ ባንክ ኣሚቱ። ሳዕቤናቱ እናዓበየ ዝመጽእ ዘሎ ክሊማዊ ነውጺ፣ ለበዳ ኮሮና ቫይረስ ከምኡውን ኲናት ዩክሬን ገለ ካብቶም ቀንዲ ጠንቅታት ምዃኖም ዝገለጸ ዓለማዊ ባንክ፣ ሃገራት ከጋጥመን ንዝኽእል ብድሆታት ብሓባር ክምክቶ ጸዊዑ። ኣብዚ እዋን እዚ ብደረጃ ዓለም ተኸሲቱ ዘሎ ናህሪ ዋጋ መሰረታዊ ጠለባት ህይወት ምልክት ናይዚ ክስዕብ ዝኽእል ቁጠባዊ ዝሕታለ ምዃኑ እዩ ዓለማዊ ባንክ ገሊጹ ዘሎ። እቲ ባንክ ቁጠባ ዓለም ኣብዚ ዓመት እዚ ብልዕሊ 4 ሚእታዊት ክዓቢ ከም ዝኽእል እኳ ኣሚቱ እንተነበረ፣ ጸኒሑ ግና ንግምታቱ ብሓደ ኣሃዝ ከም ዘጉደሎ ጸብጻባት የረድኡ። ሃገራት ምዕራብ ብኲናት ዩክሬን ኣሳቢበን ኣብ ልዕሊ ሩስያ ብዘጽንዖ እገዳታት ዋጋታት ነዳዲ፣ ባህርያዊ ጋዝን መግብን ብልዑል ናህሪ ከም ዝወሰኸ፣ እዚ ድማ ብፍላይ ኣብ ሃገራት ኤውሮጳን ኣሜሪካን ከቢድ ጸቕጢ ፈጢሩ ከም ዘሎ ይሕበር። ዜና ንምዝዛም ኣርእስታቱ ከዘኻኽረኩም። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባይጃንን ሊብያን ናይ ዮሃና መልእኽቲ ሰዲዶም። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን በዓል ናጽነት ብልዑል ማዕረግ ኣብዒሎም። ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ 78 ሚእታዊት ኣብ ገጠራት ምዃነን ተሓቢሩ። ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ ተረርቲ እገዳታት ክውስን ብኣሜሪካ ንዝቐረበ እማመ ቻይናን ሩስያን ዓጊተንኦ። ባይቶ ዒራቕ ምምሕያሽ ዝምድና ሃገሩ ምስ እስራኤል ንዝእግድ እማመ ብዓብላሊ ድምጺ ኣጽዲቑ። ሰራዊት ኒጀር ብዘካየዶ ሰፊሕ ስርሒት ብውሕዱ 40 ኣባላት ቦኮ ሓራም ከም ዝቐተለ ኣፍሊጡ። ሓፈሻዊ ዜና ብዛዘም፣ ብሩኽ መዓልቲ።